ዝኸበርኩም ሰማዕትና፣ ሕጂ ሰዓት 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፈለማ ኣርእስታቱ። ኣብ ንኡስ ዞባ ራዕታ ዝርከባ ትካላት ጥዕና ዓቕሚ ሰብን መሳርሒታትን ምድላበን ዝሓሸ ኣገልግሎት ክህባ ከም ዝሓገዘን ተገሊጹ። ኣብ ንኡስ ዞባ ጸሮና ሰለስተ ዓድታት ምምሕዳር ከባቢ ግንዘቦ ጽሬቱ ዝተሓለወ ማይ ክሰትያ በቒዐን። ንቃፍላይ ሰራዊት ናይጄርያ ዝቐንዐ መጥቃዕቲ ተኻይዱ። ቻይና ኣብ መጽናዕቲ ኣከባቢ ከም ዝነጥፋ ዝጠቐሰተን ሰለስተ ሳተላይታት ናብ ጠፈር ወንጪፋ። ዝርዝራቱ ይቕጽል። ኣብ ንኡስ ዞባ ራዕታ ዝርከባ ትካላት ጥዕና ዓቕሚ ሰብን መሳርሒታትን ምድላበን ዝሓሸ ኣገልግሎት ክህባ ከም ዝሓገዘን ሓላፊ እተን ትካላት ጥዕና ነርስ ኣሕመድ ዓሊ ዳናባ ንኤሪና ኣብ ዝሃቦ ሓበሬታ ገሊጹ። ኣብዚ ዓመት እዚ ጥዕናዊ ኣገልግሎት ንምስፋሕን ንምምዕባልን ብዝተኻየደ ስርሓት ኣብ ኮማዊ ሆስፒታል ጢዖ ንውጹዓት ዕሸላት ፍሉይ ክንክን ንምሃብ ዝሕግዝ መሳርሒታት፣ ኣብ መደበር ጥዕና ኣይመን ድማ ኣገልግሎት ቤተ ፈተነ ከም ዝተዋደደ ነርስ ኣሕመድ ጠቒሱ፣ ሞያውያን እውን ብቁጽርን ዓይነትን ከም ዝወሰኹ ሓቢሩ። ህዝቢ ዘርእዮ ዘሎ ዕዙዝ ተጠቃምነት መርኣያ ናይቲ ሰሪጹ ዘሎ ልዑል ንቕሓት ምዃኑ ጠቒሱ ድማ፣ ኣብ ዝሓለፉ ሽዱሽተ ኣዋርሕ ተመላሊሶም ናይ ዝተሓከሙ ብዝሒ ምስቲ ቅድሚኡ ዝነበረ ተመሳሳሊ እዋን ክነጻጸር እንከሎ፣ ብ24 ሚእታዊት ሕክምና ትሕትን ልዕልን 5 ዓመት ቆልዑ፣ ብ47 ሚእታዊት ስሩዕ ሕክምናዊ ክትትል ናይ ዝገብሩ ሕሙማት ኣሃዝ ድማ ብ60 ሚእታዊት ከም ዝዓበየ ገሊጹ። ነፍሰ ጾራት ጥዕናአንን ጥዕና ዕሸላተንን ንምውሓስ ግቡእ ክትትል ንኽገብራ ቀጻሊ ጎስጓሳት ከም ዝካየድ፣ ኣብ ትካላት ጥዕና ኣብ ዝረሓቓ ዓድታት ንዝነብራ ድማ መጸበዪ ነፍሰ ጾራት ተዳልዩ ከም ዘሎ፣ ኩለን ነፍሰ ጾራት ኣብ ትካላት ጥዕና ንኽገላገላ ተወሳኺ ጻዕርን ስራሕን ከም ዘድሊ ኣነጺሩ። ነርስ ኣሕመድ ዓሊ ዳናባ ኣብ መወዳእታ ኣገልግሎት መጥባሕቲ ዘድልየን ነፍሰ ጾራት ናብ ዞባዊ መወከሲ ሆስፒታል ዓሰብ ይለኣኻ ስለ ዘለዋ፣ ኣብ ኮማዊ ሆስፒታል ጢዖ ዝወሃበሉ ኩነታት ክጣጣሕ ኣዘኻኺሩ። ኣብ ንኡስ ዞባ ራዕታ ሓንቲ ኮማዊ ሆስፒታል፣ ሰለስተ መደበራት ጥዕናን ሓንቲ ክሊኒክን ኣብ ንጡፍ ኣገልግሎት ይርከባ። ኣብ ንኡስ ዞባ ጸሮና ነበርቲ ዓድታት ኣብዓ፣ በዓቲ ሓን ዓዲ ወርሕን ዝነበሮም ጸገም ማይ ንምፍታሕ ዓቕምታቶም ኣወሃሂዶም ብዘካየድዎ ጻዕሪ ምንጪ ጽሬቱ ዝተሓለወ ማይ ኣውሒሶም። ኣመሓዳሪ ምምሕዳር ከባቢ ግንዘቦ ኣቶ ዘርኦም ተስፋማርያም ንኤሪና ኣብ ዝሃቦ ሓበሬታ፣ ብሰንኪ ራሕቂ ምንጪ ማይ ተምሃሮ ካብ መኣዲ ትምህርቲ ክበኹሩ፣ ብዓቢኡ ድማ ነበርቲ ንማይ ወለድ ሕማማት ይቃልዑ ምንባሮም ብምጥቃስ፣ እቲ ዝተዓመ ስራሕ ነዚ መኸተምታ ዝገብር ምዃኑ ገሊጹ። ኣካየድቲ ሽማግለ ልምዓት ሰለስቲአን ዓድታት ብግደኦም፣ ኣብቲ ዘካየድዎ ጻዕርታት፣ ምምሕዳራት ዞባ ደቡብን ንኡስ ዞባ ጸሮናን ዝገበርዎ ምትሕብባር መጒሶም። ብዘይካዚ፣ ነበርቲ ምምሕዳር ከባቢ ዓዲ ሓርገጽ እውን ኣቐዲሞም ተመሳሳሊ ንጥፈታት ኣካይዶም እዮም። ኣብ ንኡስ ዞባ ዓላ በርዕድ ምምሕዳራት ከባቢ ሓድሽ ዓድን ሽዕብ ሰለማን ነበርቲ ዓድታት ሓድሽ ዓዲ፣ ጉሽ፣ ሃመረ ሃማርብን ረብቶን ንጽጉማት ስድራ ቤታት ልዕሊ 444,000 ናቕፋ ሓገዝ ተመቓሪሑ። ብመሰረት ሓበሬታ ወኪል ኤሪና፣ ኣብ ሓድሽ ዓዲ 271,000፣ ኣብ ጉሽ 74,800፣ ኣብ ሃምረ ሃምርባ 59,390 ናቕፋ፣ ኣብ ረብቶ ድማ 39,000 ናቕፋ ተኸፋፊሉ ኣሎ። ብዘይካዚ፣ ኤርትራውያን ነበርቲ ኦፕሳላን ከባቢኣን ሽወደን ኣብ ርእሲ እቲ ኣቐዲሞም ንመኸተ ኮሮና ዘወፈይዎ ተወሳኺ 69,620 ክሮነር ሽወደን ኣበርኪቶም። ናብ ዜናታት ወጻኢ ክንሰገር። መንነቶም ዘይተፈልጠ ዕጡቓት ንቃፍላይ ሰራዊት ናይጄርያ ዝቐንዐ መጥቃዕቲ ኣካይዶም። በቲ ኣብ ሰሜናዊ ምብራቕ ናይጄርያ ዝተኻየደ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 30 ሰባት ተቐቲሎም። ብሰንኪ'ቲ ናይ 26 መስከረም ፍጻሜ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ብዝሒ ምዉታት ክዛይድ ከም ዝኽእል ግምታት ኣሎ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ንልዕሊ 10 ዓመታት ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ተኣሚቱ። ኣብቲ ከባቢ ካብ 2009 ብዝካየድ ዘሎ መጥቃዕትታትን ግጭታትን ህይወት ኣስታት 40,000 ሰባት ከም ዝጠፍአ፣ ሚልዮናት ድማ ከም እተመዛበሉ ጸብጻባት ይጠቕሱ። ቻይና ኣብ መጽናዕቲ ኣከባቢ ከም ዝነጥፋ ዝጠቐሰተን ክልተ ሳተላይታት ትማሊ ሰንበት 27 መስከረም ናብ ጠፈር ወንጪፋ። እዘን ሳተላይታት ንባህርያዊ ጸጋታት መሬትን ማይን ዝምልከት ሓበሬታ ክልእኻ ምዃነን ማእከል ምርምር ጠፈር ቻይና ገሊጹ። ብዘይካዚ ብዛዕባ ጠንቅን ሳዕቤናትን ባህርያዊ ሓደጋታት መልእኽቲ ክሰዳ ምዃነን እቲ ማእከል ብተወሳኺ ኣፍሊጡ ኣሎ። ይኹን እምበር ክሳብ መኣስ ኣብ ጠፈር ክጸንሓ ምዃነን ዝተዋህበ ሓበሬታ የልቦን። ኣብ ጠፈራዊ መዳይ ብተዛማዲ ዝነኣድ ገስጋስ እተመዝግብ ዘላ ቻይና፣ ምስዘን ናይ ትማሊ ኣብ ተመሳሳሊ ስራሕ ዝነጥፋ ኣስታት 350 ሳተላይታት ናብ ጠፈር ወንጪፋ ኣላ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ንኡስ ዞባ ኣርዓታ ዝርከባ ትካላት ጥዕና ዓቕሚ ሰብን መሳርሒታትን ምድላበን ዝሓሸ ኣገልግሎት ክህባ ከም ዝሓገዘን ተገሊጹ። ኣብ ንኡስ ዞባ ጸሮና ሰለስተ ዓድታት ምምሕዳር ከባቢ ግንዘቦ ጽሬቱ ዝተሓለወ ማይ ክሰትያ በቒዐን። ንቃፍላይ ሰራዊት ናይጄርያ ዝቐንዐ መጥቃዕቲ ተኻይዱ። ቻይና ኣብ መጽናዕቲ ኣከባቢ ከም ዝነጥፋ ዝጠቐሰተን ሰለስተ ሳተላይታት ናብ ጠፈር ወንጪፋ። ዜና ኣብዚ ይፍጸም።